አበ ከተማ ኑርንበርግ ጀርመን ካብዝር ከብ ስቱዲዮ መስቲያት ቤትናን ዋና ወሐበሬታ ምሳኹም አለና ኩብራት ተኸታተልትና ከመይ ትውዕሉ ንምሉእ ትሕዝቶ መደብና ምሳና ጽንሑ ሰናይ ምክትታል ምስ ምርጫ ኢትዮጵያ አተሓሒዙ ፌስቡክ ብቤት ጽሕፈት ኢንሳኤም ዝመሓደሩ ዝበሎም ሓያሎ ናይ ሓሶት ኣድራሻታት ከም ዝደምሰሰ ኣፍሊጡ ነይሩ ይኹን እምበር ትማል እውን ማሕበራዊ መራኸቢታት ብናይ ሓሶት ወረ ዓቕሉ ጸቢብዎ ከምሲ ተራእዩ ነይሩ ዝተፈላለዩ ዓብ ስም ዘለዎም ናይ ኢትዮጵያ ማዕከናት ዜናን ዓበይቲ ፖለቲከኛታት ኢትዮጵያን ከይተረፉ ነቲ ንምትሓዝ ጌታቸው ረዳ ምስ ገለ ጀነራላቱ ዝሕብር ብስእሊ ዝተሰነየ ሓበሬታ ከጋውሕዎ ተራእዮም ህዝቢ ኢትዮጵያ ብፍላይ ህዝቢ ክልል ኣምሓራ ኸኣ ኣብዘየለ ሓጐሱ ክገልጽ ኣምሲዩ እቲ ህዝቢ ከተማ ሰቆጣ ንምትሓዝ ላዕለዎት መራሕቲ ሕወሓት ብኸምዚ ኣገባብ ገሊጹ ኢሎም ዘቕረብዎ ስእሊ ግን ብዙሕ ከይጸንሐ ሓደ ናይ ሃይማኖት ሰብ ኣብ ሓደ ኣጋጣሚ ህዝቢ ዓሲልዎ እንከሎ ዝተሰነደ ስእሊ ኮይኑ ጸኒሑ ዶክተር ደብረጽዮን ብተመሳሳሊ 8 ግዜ ተቐቲሉ 8 ግዜ ተንስኡ ጌታቸው ሕጂ ንሓምሻይ ግዜ ወይ እውን ልዕሊኡ ተታሒዙ ተባሂሉ ኩሉ ግን ዝተፈብረኸ ሓበሬታ ኮይኑ ጸኒሑ ብዝኾነ ትማሊ ጌታቸው ረዳ ተማሪኹ ሓይልታት ምክልኻል ኢትዮጵያ ብሂወቱ ሒዞሞ ክበሃል ድሕሪ ምምሳዩ ሎሚ ጌታቸው ምስ ሓንቲ ወጻእተኛ ይህን ምሂን እናበለን እናተዛወረን ዘርኢ ስእሊ ምስ ተዘርግሐ ብዙሓት ወገናት መንነት ናይታ ወጻእተኛ ክጻረ ከም ዘለዎን ምስ ኣሸበርቲ ብምትሕብባራ ብሕጊ ክትሕተት ከም ዘለዋን ንመንግስቲ ክምሕፀኑ ይረኣዩ ኣለው እቲ ዝገርም እቶም ሎሚ ነዚ ዝኸሱ ዘለዉ ባዕሎም እቶም ትማሊ ተታሒዙ እናበሉ ወረ ዝዝርግሑ ሰባት ምዃኖም እዩ ምስ ስርዓት ህግደፍ ቅርበት ከም ዘለዎ ዝንገረሉ ኤርትራያን ፕረስ ዝተባህለ ድሕረ ገጽ ብወገኑ ነዚ ሓድሽ ስእሊ ጌታቸው ረዳ ምስ ሓንቲ ወጻእተኛ ዘሰንብድ ኢሉ ኣርእስቲ ድሕሪ መሃቡ ናይ ፈለማ ርእትኡ ብቋንቋ ኣምሓርኛ ከምዚ ክብል ኣብ ናይ ፌስቡክ ገጹ ለጢፉ እዛ ሰበይቲ ምሰየናይ ትካል ከም እትሰርሕ ብቕልጡፍ ተጻርዩ ኣብ ልዕልታ ንሳ ትሰርሓሉ ትካል ስጉምቲ ክውሰድ ኣለዎ ኤርትራያን ፕረስ ቀጺሉ መንግስቲ ኢትዮጵያ ሎሚ እዚ ስእሊ ድሕሪ ምዝርግሑ ካብ ከተማ መቐለ ወጻኢ ዘሎ ከባቢታት ትግራይ ናይ ቴሌፎንን ኢንተርነትን መስመር ከም ዘቋረፀ ሓቢሩ ብተወሳኺ እዚ ስእሊ ዘርእየና ትካላት ውሃብቲ ረድኤት ምስ ግብረ ሽበራዊ ጌታቸው ረዳ ሓቢሮም ከም ዝሰርሑ እዩ ድሕሪ ምባል መንግስቲ ኤርትራ ነዘን ናይ ረድኤት ትካላት ንስርዓት ሕወሓት ንምድሓን ክሰርሓ ጸኒሐንን ኣለዋን ከም ዝበለ ገሊጹ ኣሎ እዛ ሎሚ ምስ ጌታቸው ተሳኢላ ዝወፅት ወጻእተኛ ዜግነታን ትሰርሓሉ ዓውድን እንታይ ምዃኑ እኳ ገና እንተዘይተፈልጠ ንስርዓታት ብልጽግናን ህግደፍን ግን ዓብ ቁጥዐ ፈጢሩሎም ይርከብ ሓይልታት ምክልኻል ትግራይ ወፍሪ ኣሉላ ኣባነጋ ብዝሰመይዎ መጥቃዕቲ ብዙሓት ከም ዝማረኹን ዝተፈላለየ ቦታታት ውን ከም ዝሓዙ ብፍላይ ከዓ ሓንቲ C-130 ዝዓይነታ ወተሃደራዊት ነፋሪት ኢትዮጵያ ሃሪምና ኣውዲቕና ብምባል ይገልጽሉ ኣብ ዘለዎሉ እዋን ጀነራላት ብልጽግና ብወገኖም ኣይኮነን ንሕና ኢና ንስዕር ዘለና ወያነ ኣብ ጉድጓድዮም ተሓቢኦም ዘለዉ እናበሉ መግለጺታት ክህቡ ቀኒዮም ኣለዉ እቶም ብተደጋጋሚ ብናይ ሓሶት ዜናታት ኣእዛኖም ዝጸመሙ ህዝብታት ኢትዮጵያን ኤርትራን ግን ኣብ ልዕሊ ስርዓታት ብልጽግናን ህግደፍን ዝነበሮም እምነት ሙሉእ ብምሉእ ከም ዘጥፍኡ ገይርዎም ኣሎ ናይ ሓሶት ዜና እንተነውሐ ንሓደ መዓልቲ እንተሓፀረ ኸኣ ንገለ ሰዓታት ጥራሕ ክጸንሕ ከም ዝኽእል ዘይርድኦም ኣርሒቖም ክሓስቡ ዘይክእሉ ፖለቲከኛታት ብልጽግናን ህግደፍን ግን ንዘይሓዝዎ ሒዝና ንዘይማረኽዎ ማሪኽና ንዘይቀተልዎ ቀቲልና እናበሉ ንኣስታት 8 ኣዋርሕ ቀጺሎም ሎሚ እውን ከዓ ኣይረብረቡን ሓደ ሓደ እዋን ኮነ ኢሎም ንሓደ ኣገዳሲ ዛዕባ ንምቕታል ኢሎም ዝጥቀምሉ ሜላ ምዃኑ ብሩህ እኳ እንተኾነ ህዝቢ ግን በቢ እዋኑ ኣብ ሸቕሎት ከም ዝሽመም ይገብርዎ ኣለው ብፍላይ ብፍላይ ከዓ ህዝቢ ኣምሓራ ብናይ ሓሶት ዜና ሰኺሩ ሓጐሱ ክገልጽ ንላዕሊ ትኩስ ኣለኹ ኢሉ ኣብ ልዕሊ ሰባት ጉድኣት የውርድ ብምህላው ኣጸጋሚ ኮይኑ ኣሎ ኣሎ ዝመተ እኳ መይቲ እዩ ወዲኡ ማለት እዩ ካብ ሞት ዝኸፍእ ህፃናት ፈቐዶ ማዓስከራት ዘለዉ ህፃናት ቆል ቆልዓ እኳ ዕብኻ ወሊድካ ክትዕብኻ ኣለካ ሓንዳ በልካ እኳ ኻ ትዕብዮ ህፃናት ኣብ ማዓስከር ንስርዓ ይዕልይዎም ይበሃል ይዕልይዎም ኣይኮኑን የጥፍዎም ህዝብና ጠፍኡ እዩ ዋዛ ከይመስለካ ህፃናት ፈቐዶ መስተ ፈቐዶ ሽጋራ ፈቐዶ ባር
ፈቆ ደገለ ህፃናት ተወለድ ህፃናት ተወዳት ስልካ አብዝኾነ ኹርና ይጸልሑካ አብዝኾነ ፈቆ ደ ሃይማኖቶም አይፈልጡ ሃይማኖቶም አጥፊዮ አታን ተበልካ ኖርማል እንዳበልካ ርእሶም እንዳጠወይ ጠፊና ኮይና ንዓሻ ንእምሮ ንለባ ምእምረሉ ንዓሻ ከዓ ኣንጓሓሉ በኺኻ ይውዳእኒ ዝናህና ኣሕዋትና ኮይኖም ኣቦታትና ኣያታትና ሰንዳታትና ሓኳ ዘጥፋእካ ዘይሓሰብና ከበረኻ ሕጆም ኣጥፍኦምና ኣፅሊቶምና ፀኒትና ብግዲ ከም ንወፅእ ገይሮምና ንኣይ ዝተረዳእኒሲ ወደይ ከብሊሉ ወዲኺ ከብሊሉ ኢሎምስ ብዙሕ ዋርድኒ ነይሮም ኣገዛ ከብሊሉ እዩ ሰሪቑ ኣይኮነ ጠፊ ይኮነ ሰብ ኣይኮነን ቀትሉ ከብሊሉ እዩ ንገዝኡ ናበይ ከብሊሉ ወላ ሓንቲ ካብታ ድፋዕ ሰ ንዓዲ ከብሉ ንዓዲ መፅኡ ንገዛ መፅኡ ንኣይ ኣሲሮም እዩ ከብሉ እዩ ከብሉ ሕጂ ስማዕ እንደኢለዮ ነቲ ሓላፊ ወዲኺ ዘለዋ ቦታ ናብኣ ክትኸዲ ኢሎም ናብታ ድፋዕ ወሲዶም ዳዳር ናይ ኢትዮጵያ ትርእየላ ስማዕ እንደኢለዮ ወርቂ ለካ ደገዛኻ ኢልየ ነቲ ሓላፊ እንታይ ማለት ክኢልኒ ዋ ንስኹም ደኣ ወርቂ ኢለዮ ራይ ኣገዛኻ መታንብሮ ክትሕጎስካ ኣለኻ ትሕጎሰሉ ኢለዮ ክትጉህካ ኣለኻ ዝኾነ ነገር ፀገም ክትረክብ ከዓ ክውፃእ ኣቢልካ ሸጥካ ፀገምካ ትሽፍነሉ ኢለዮ ንስኹም ግን ቁምጡ ወርቂ ዘይተቐምጡ ካብዚኣ ብዘይታ ሴራ ብዘይ ወረቐት መፂስ ካብዚኣ ሰብ ንዓዲ ምለስ ኢለዮ ዛራዳር ናይ ኢትዮጵያ ኳሪ ኣለኹ ኢለዮ ካብዚኣ ንዓዲ ምለስ ሰብ ንስኹም ዳ ቁምጡ ወርቂ ዘይተቐምጡ እሞ ንሕና እንታይ ንገብር ትፈልጡ ኢልኒ ከም ጎይታ ናስ ክርስቶ ትስቕልኩማ ገለ እንቁል ኣፎም ገለ ቁዕሩ ኣፎም ኢልና በዝዩ ብክንደይ ወፂና ኣገዛይ ከ ኣዋሪዶምኒ ማማ ኢልኒ ይሀ ወድኹ ወይ ንኢትዮጵያ ወይ ንሱዳን ኮይኑ እንተኮይኑስ ንገርና ንስኹ ክትዕርፍ ንስሕና ክንዕርፍ እዩ ዋዕ ኮፍ ኢለ ነረ ብድድ ኢለስ እንታይ ኢልካ ኢለ ወድኽስ ወይ ሱዳን ወይ ኢትዮጵያ ኮይኑ እንተኮይኑስ ንገርና ንሕና ንዕርፍ ንስኹ ትዕርፍ እዩ ዋዕ ንስኹም ዶ ኣይፈለጥናኩምን እምበር ንሱዳንን ንኢትዮጵያን ክንጠፍእ እንዲ መስኖ ድልየትኩም ሎም ፈሊጥና ኢለ ወደይ ኣነቱ ዝነበርኩም ወደይ ለመፅኦኩም ዘፈልጥ ኢለ ኣይትፈልጥን መወደይ ጠፊኡ ንብሎ በል ንባዕለይ ትማሊ ምሸት ነይሩ እንዲዮም ኢሎምና ኢሉ ትማሊ ምሸት ነይሩ ዝበለካ ኣዚኣ መምፃዮ ካብታ ዘለዋ ኣውፅኡ ክበካ ኢልና ብዙሕ 100,000 ክፈላ ኢሎምና ሓድና ገዲፍና ኣሎ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብያ ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ